بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ዓብይን ኣገዳስን ዝኾነ ወርሒ ረመዳን ዝኣትወሉ ግዜ ኢና ዘለና። ወዲ ሰብ ብተፈጥሮኡ ሓደ ነገር ደሐጉሶን ደስ ዘብሎን ነገር ክሰምዕ ይፈቱ እዩ ማለት እዩ። ወሊሃዛ ንሓደ ደሐጉስ ነገር ንሓውኻ ክትነግሮ፣ እዚ ካብቲ ፍቱው ዝኾነ ተግባር እዩ። ወነቢዩ ሰለላሁ ዓለይሂ ወሰለም እዚ ረመዳን እዚ ክመጽእ እንከሎ፣ ሻህር ረመዳን ክመጽእ እንከሎ፣ ንሰሓባ የበሽርዎም ነይሮም። ወነቢ ዓለይሂ ሰላቱ ወሰላም ሓደ ወርሒ ብምምጽኡ፣ እዚ ወርሒ እዚ መጺኩም ኣሎ ኢሎም ብሻራ ዝህቡሉ ወይ ድማኒ ዘበስሩሉ ኣይነበረን ብጀካ ወርሒ ረመዳን። ንምንታይ እንተ ደኣ ተባሂሉ፣ ምኽንያቱ ነፍሲ ወዲ ሰብ ብዝያዳ ክትዳለውን ብዝያዳ ንዓመሉ ሳልሕ ንኽንሰርሕን ማለት እዩ። በል እቶም ቀዳሞት ዝነበሩ 6 ወርሒ ዝኣክል፣ ረመዳን 6 ወርሒ ክተርፎ እንከሎ፣ ኣላሁማ በሊግና ረመዳን፣ ነዚ ረመዳን እዚ ኣብጽሓና ኢኻ ያ ረብ እንዳበሉ ዱዓ ይገብሩ ነይሮም። ረመዳን ምስ ተወደአ ድማ እቲ 6 ወርሒ ድሕሪ ረመዳን ደሎ እቲ ዝጾምናዮ ኣንታ ረቢ ተቐበለልና እንዳበሉ ዱዓ ይገብሩ ነይሮም። ወነቢዩ ሰለላሁ ዓለይሂ ወሰለም ኣብ ሓዲስ እንታይ ይብሉ? ቀድ ጃኣኩም ሻህሩ ረመዳን፣ ረመዳን እነሀ መጺኩም ኣሎ፣ ሻህሩን ሙባረክ። እዚ ረመዳን እዚ፣ እዛ ወርሒ ሻህር ረመዳን ድሕሪ ሻዕባን ትመጽእ፣ ኣብ መንጎ ሻዕባንን ሸዋልን ዘላ ረመዳን ሻህር ሙባረክ እያ። ሙባረክ ማለት እንታይ እዩ? ሓደ ነገር ንእሽተይ ሰሪሕካሉ ብዙሕ ትርፍታት እንተ ደኣ ትረኽበሉ ኮይንካ በረካ ይበሃል ማለት እዩ። ምሳሌ መግቢ ቀሪብካዮ፣ ብዙሓት ሰባት ተቐሪብካ ኔርካ፣ ንእሽተይ ኔራ እታ መግቢ፣ ሕጂ ኩላትካ ትጸግብ፣ ኣንታ እዚ መግብናስ በረካ እምበር ረኺቡ ትብሎ። እዘን ንእሽተይ ውሑድ እንከሎ ብዙሕ ነገራት ትረኽበሉ እንተ ደኣ ኮይንካ ተትርፈሉ እንታይ ይበሃል? በረካ ይበሃል ማለት እዩ። ወሊሃዛ ካብ ግዜታት ሙባረክ ዝኾነ ኣሎ፣ ካብ መግቢ ሙባረክ ዝኾነ ኣሎ፣ ከምኡ ድማ ቦታታት ሙባረክ ዝኾነ ኣሎ። እሞ እዛ ወርሒ እዚኣ ሻህር ሙባረክ ስለ ዝኾነት፣ ኣነቢይ ሰለላሁ ዐለይሂ ወሰለም ቀድ ጃኣኩም ሻህር ረመዳን ሻህሩን ሙባረክ ይብሉ ነይሮም። ረመዳን እነሀ መጺኩም፣ እዚ ረመዳን እዚ ድማኒ ሻህር ሙባረክ እዩ። እዘን ሻህር ሙባረክ ኣየናይ እዩ እንተ ደኣ ተባሂሉ፣ በዛ ሓዲስ እዚኣ ረመዳን ማለት እዩ። افترض الله عليكم صيامه፣ ረበል ዓለሚን ጾም ንኽትጾምዎ ፈርዲ ገይሩልኩም፣ ግዴታ ገይርዎ እዩ ይብሉ ነይሮም። ካብቲ ብልጫታት ናይዚ ረመዳን እዚ ክብረት ስለ ዘለዎ፣ ዓብይ ስለ ዝኾነ፣ تفتح فيه أبواب الجنة፣ መዓጹ ናይ ጀና ኩላቶም ይረሓዉ፣ ክፉታት ይኾኑ ማለት እዮም። ረመዳን ክኣቱ እንከሎ፣ وتغلق فيه أبواب الجحيم፣ ሓዊ ጀሃነም ድማኒ፣ መዓጹ ናይ ጀሃነም ድማኒ ኩሉ ይዕጾ። ጀና ማዕጾ ኣለዎ፣ ጀሃነም ማዕጾ ኣለዎ ማለት እዩ። ማዕጾ ናይ ጀና ይኽፈት፣ ማዕጾ ናይ ጀሃነም ድማኒ ይዕጾ። ካሊእ እውን ኣብዚ ረመዳን እዚ እንታይ ይፍጸም እንተ ደኣ ኢልካ፣ وتغل فيه الشياطين፣ ሸያጢን ድማኒ ይእሰሩ። ብተወሳኺ ይብሉ ነቢ ዓለይሂ ሰላቱ ወሰላም፣ فيه ليلة خير من ألف شهر፣ ኣብዛ ረመዳን እዚኣ ሓንቲ ለይቲ ኣላ። እዛ ለይቲ እዚኣ ካብ 1000 ወርሒ ትበልጽ ኢሎም። من حرم خيرها فقد حرم፣ ካብቲ ናታ ኼር ዝተኸልአ፣ ካብቲ ናታ ኼር ዝተኸልከለ፣ እዚ ካብ ብዙሕ ኼራት ተኸልኪሉ እዩ ዝበልዎ፣ ኣብ ሪዋየት ኣነሳኢ ዝርከብ ሓዲስ፣ ከምኡ ድማኒ ኣብ ሪዋየት ኣሕመድ ዝርከብ ዓብዪ ሓዲስ እዩ ማለት እዩ። እዘን እዚ ሓዲስ እዚ ሸሞንተ ነገራት ብሻራታት ሒዙ ኣሎ። ቀዳማይ፣ الإخبار بقدوم رمضان ليستعد له العبد في النهار بالصيام وفي الليل بالقيام። እዚ ረመዳን እዚ ክኣቱ እንከሎ፣ ኣትዩ ረመዳን ኢልካ ንደቂ ሰባት ክትነግሮም እንከለኻን ከተበስሮም እንከለኻን እንታይ እዩ እቲ ዝድለይ ካብ ደቂ ሰባት እንተ ደኣ ተባሂሉ፣ ቀትሪ ንኽጾምዎ፣ ለይቲ ድማ ንኽሰግድሉ ማለት እዩ። ሓደ። ካልኣይ፣ በረከት ሃዘ ሻህር፣ እዚ ወርሒ እዚ በረካ ዘለዎ እዩ። ሊኣነ ሰዋበሁ ላ የተቀየድ ቢዓደድ፣ ኣጅሩ ክንድዚ እዩ ኣይበሃልን እዩ። ድኾነ ሓሰና እንተ ደኣ ሰሪሕካ፣ ሓንቲ ሓሰና ረበል ዓለሚን በቲ ፈድል ናቱ 10 እዩ ድዓጽፈልካ። ላኪን ናይ ረመዳን ከምኡ ኣይኮነን። ዓቐኑ ብጀካ ረቢ ካሊእ ዝፈልጦ የለን። ኣጅሪ ናቱ ረበል ዓለሚን ጥራሕ እዩ ዝፈልጦ። ወሊኣነ ለይለተል ቀድር ኸይሩን ሚን 83 ሰነ ወኣርባዓተ ኣሽሁር። እዛ ለይለተል ቀድር ጥራሕ ካብ 83 4 ወርሕን ካብኡ ንላዕሊ ብልጫ ኣለዋ። 83 ዓመት ዒባዳ ትገብሮን ኣብዛ ለይቲ እዚኣ ትገብራን እዚኣ ለይቲ እዚኣ ትበልጽ። ሊኣነ መን ሳመሁ ወቃመሁ እሕቲሳበን ኸረጀ ሚን ዝኑብሂ ከየውሚ ወለደትሁ እሙሁ። እንተ ደኣ ሊላህ ኢሉ እሕቲሳብ ገይሩ ድጸውም እንተ ደኣ ኮይኑ፣ ከምኡ ድማ ካብ ረቢ ኣጅሪ ኣለኒ ኢሉ ተራዊሕ ዝሰግድ እንተ ደኣ ኮይኑ፣ ከምዚ ኣዲኡ ክትወልዶ ከላ ንጹህ ኮይኑ ዝውለድ ከምኡ እዩ ዝነጽህ ማለት እዩ። ጉፊረት ዝኑብሁ፣ ዘንብኻ ብምሉኡ ይድምሰሰልካ ማለት እዩ። ክልተ። ሳልሳይ፣ ፈርዱ ስያሚሂ፣ እዚ ረመዳን እዚ ግዴታ እዩ፣ ፈርዲ እዩ፣ ሙስተሓብ ወይ ሱና ዘይኮነ፣ እንታይ ደኣ ናይ ግድን ክጽወም ዘለዎ እዩ። ፈሁወ ሻህሩ ልወሒድ ኣለዚ ኣውጀበ ላሁ ስያመሁ ወለም ዩጅብ ዓላ ሃዚህ ልኡማ ስያመን ገይረሁ። ግዴታ ወርሒ ምልእቲ ክትጽወም ኣለዋ ዝተባሃለት ኣብዚ እመት ሙሓመድ እንታይ እንተ ደኣ ተባሂሉ፣ ሻህር ረመዳን እዩ። ወርሒ ምሉእ ጹም ዝበሃለሉ የለን ብጀካ እዚ ረመዳን እዚ ማለት እዩ። ራብዓይ፣ ፈትሑ ኣብዋቡል ጀነ ሰማንያ፣ ሸሞንቲኡ መዓጹ ናይ ጀና ይኽፈት። ንምንታይ እንተ ደኣ ተባሂሉ፣ ደቂ ሰባት ምእንትን ክጓየዩን ክቀዳደሙን፣ ናብ ጀና ዘለዎም ህርፋን ዝያዳ ክብርትዕን፣ ረበል ዓለሚን ድማ ነዚ መዓጹ ናይ ጀና ንኹሉ የርሕዎ ማለት እዩ። ሓምሻይ፣ ገልቁ ኣብዋብ ኣልጀሒም ሊልሓዘሪ ሚነ ናር፣ ሓዊ ጀሃነም ድማ ይዕጾ መዓጹ ናቱ። ንምንታይ እንተ ደኣ ኢልካ፣ ደቂ ሰባት ዝያዳ ካብ ሓዊ ጀሃነም ንኽርሕቁን፣ ከምኡ ድማ ዝያዳ ነዛ ሓዊ እዚኣ ክፈርሕዋን ምእንትን ድማ፣ በዚ ናይ ሻህር እዚ ድማ ኣቢሉ ድማ እዛ ወርሒ ምልእቲ ከም ትዕጾ ድማ ረበል ዓለሚን ዝገብሮ ነቢ ሰለላሁ ዐለይሂ ወሰለም ነጊሮምና ማለት እዮም። ኢዘን እዚ ረመዳን እዚ ብልጭኡ ዓብዪ ማለት እዩ። ብሻድሻይ ፈዋኢድ ድማ ተስፊድ መረደቱ ሸያጢን፣ እቶም ሕሉፋት ዝኾኑ ሸያጢን ንሰባት ካብ ዓመል ንኸይሰርሑ ዝጓትትዎምን ዝስሕብዎምን ዝነበሩ፣ ጣዓ ናቶም እቲ ሰናይ ግብሪ ዘበላሽውሎም ዝነበሩ፣ ከምቲ ኣብ ዘይ ረመዳን ከም ድላዮም ዝገብርዎ ዝነበሩ፣ ከምኡ ዕድል ኣይወሃቡን እዮም ኣብ ረመዳን ነቶም ኣህልል ኸይር ምእንትን ዝያዳ ንኽሰርሑ ማለት እዩ። ከምኡ ድማኒ ሻውዓይ፣ እሽትማሉሁ ዓላ ለይለትል ቀድር፣ እዛ ወርሒ እዚኣ ኣብኣ እንታይ ይርከብ እንተ ደኣ ኢልካ፣ ለይለትል ቀድር ይርከብ ማለት እዩ። ወህያ ያዕኒ ቀድር ዓዚም ዘለዋ፣ ዓብይ ብልጫ፣ ዓብይ ደረጃ ዘለዋ ማለት እዩ። በል ሰይደቱ ለያሊ ዓለ ልእጥላቅ፣ ዝበለጸት ርእሲ ኩሉ ዝኾነት ካብ ለይትታት ኣየነይቲ እያ እንተ ደኣ ተባሂሉ፣ እዛ ለይለቱል ቀድር እያ። ሻምናይ፣ ኣልሕርማኑ ሊመን ሑሪመ ልኸይሩ ፊ ለይለቱል ቀድር። እንተ ደኣ ለይለቱል ቀድር ናታ ኸይርን ናታ በረካን እንተ ደኣ ደይወሲዱ ሓደ ሰብ፣ ካሊእ ብዙሕ ያዕኒ ኸይራት ሓሊፍዎ ኣሎ፣ ብዙሕ ተሓሪሙ ኣሎ ማለት እዩ። ኢዘን እዛ ሻህር እዚኣ፣ እዛ ረመዳን እዚኣ ብቐሊል ትረኣይ ኣይኮነትን ማለት እዩ። ወልሓዲስ ኣሳኒ፣ ኣነቢይ ሰለላሁ ዐለይሂ ወሰለም እንታይ ይብሉ? ፊማ ረዋሁ ኣትርሚዚ ወብኒ ማጃህ፣ ኢዛ ካነ ኣወሉ ለይላ ሚን ሻህር ረመዳን ሱፊደት ሸያጢን። መጀመርያ ለይቲ ናይ ረመዳን እቶም ሸያጢን መረዳ ዝኾኑ፣ እቶም ሕሉፋት ዝኾኑ፣ ንሳቶም ይእሰሩ። ሱፊደት ኣሸያጢን ወመረደት ልጅን ወጉሊቀት ኣብዋቡ ናር፣ ሓዊ ጀሃነም ማዕጹ ይዕጾ፣ ፈለም ዩፍታሕ ሚንሃ ባቡን፣ ማዕጾ ናይ ጀሃነም ዝኽፈት የለን፣ ኩሉ ይዕጾ። ወፉቲሐት ኣብዋቡል ጀና፣ ጀና ድማ ማዕጾ ድማ ኩሉ ይኽፈት። ፈለም ዩግለቅ ሚንሃ ባብ፣ ማዕጾ ድዕጸው የለን። ወዩናዲ ሙናዲ፣ ጸዋዓይ ድማ ድጽውዕ ኣሎ። እንታይ ይብል? ያ ባغየ ልኸይሪ ኣቅብል ወያ ባغየ ሸሪ ኣቅሲር ይብል። ኣንታ ኸይር ትደሊ ሕጂ ተጓየ ይበል ይበሃል። ኣንታ ሸር ትገብር ዝነበርካ ሸር ትደሊ ድማ ሕጂ ኣጉድል ካብ ሸርካ። እዚ ወርሒ እዚ ቀሊል ኣይኮነን። ስለዚ ካብቲ ትገብሮ ዝነበርካ ተቆጠብ ይብሎ ማለት እዩ። ወሊላሂ ዑተቃእ ሚነ ናር ወዛሊካ ኩሉ ሌይላ፣ ነፍሰ ወከፍ ናይ ለይቲ ድማ ካብ ሓዊ ጀሃነም ነጻ ዝበሃሉ ኣለዉ ማለት እዩ። እዚ እውን ብዙሕ በሻኢር እዩ ካብ ረሱል ሰለላሁ ዐለይሂ ወሰለም። ተስፊዱ ሸያጢን፣ ሸያጢን ክእሰሩ ከለዉ፣ ኣብዋቡል ጀና ክኽፈት እንከሎ፣ ከምኡ ድማ ኣልኢስራዕ ኢለል ኸይር፣ ናብ ኸይር ተጓየ ክበሃል እንከሎ፣ ካብ ሸር ድማ ኣጉድል ክበሃል እንከሎ፣ ከምኡ እውን ከስረት ኣልዑተቃእ ሚነ ናር፣ ክንዲ ምንታይ እዮም ካብ ሓዊ ጀሃነም ነጻ ዝበሃሉ ሰባት። ኢዘን እዚ ወርሒ እዚ ክኣትው እንከሎ ናይ ብሓቂ ክንሕጎስን ከምኡ ድማ ንኸይር ንኽንሰርሕ ድማ ፕሮግራም ጌርናን ተዳሊናን ክንቅበሎ ኣለና ማለት እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ይወፊቀና ሊማ ዩሒቡሁ ወየርዳህ። ወሰለ ላሁ ወሰለመ ዓላ ነቢይና ሙሐመድ።